سلام تخاطلت مدى فريكس أكاديمي كما يلقوا مساهم زلقوا مداني لما عتدما مغزلتنا يتزعلفت فيديونا advantage and disadvantage ناي بروفيرمز بحسر زبالة كقلس كفتنيا مالتيو ملو بملو تي ناي بروفيرم كاب قدعاتو تقومي زبزح مالتيو مغنياتو ناي كابيتال سوليشنز لزخونة مالتيو ግን ክርዶ ዘለና ዝኾነ ነገር ክመጽእ እንከሎ ናቱ ምስኡ ተጸጊዑ ዝመጽእ ነገራት ድማ ወይ ምስኡ ተሓቢኡ ዝጸንሕ ነገራት ድማ ብዙሕ ኣሎ ማለት እዩ። ሕጂ ኣብዚ ግዜ እዚ ፕሮፊርም ኢሉ ዝመጽእ ብዙሕ ካምፓኒታት ኣሎ። ብኡ መሰረት ድማ ብዙሕ ፌክ ዝኾነ ወይ ድማ ፎልስ ካምፓኒስ ይመጹና ማለት እዩ። እዞም ፎልስ ካምፓኒስ እንታይ እዮም ዝገብሩና ካፒታል ዘይብሎም እንከሎ ንሕና ፕሮፊርም ፕሮቫይደርስ ኢና ኢሎም ፕሮሞት ይገብሩሞ ብዙሕ ሰብ ምስኣተወ ኣብቲ ፕሮፊርም ብድሕሪኡ ፕሮፊት ገይሩ ኣብ ስፕሊት ናይ ፕሮፊት ስፕሊት ደረጃ ምስ በጽሐ ገንዘብ ዘይብሎም ወይ ድማ ሬጅስተር ዘይኮኑ ሬጉሌት ዘይኮኑ ካምፓኒ ሲሆን ሞ ነቲ ነዋርሕ ዝሰዓርካሉ ትሬድ ፕሮፊት ኣይህቡኻን ማለት እዚ ቀዳማይናቱ ዲስኣድቫንቴጅ ኣለዎ ማለት እዩ። ብኻልእ ድማ ኣስ ትሬደር ከም ሳይኮሎጂ ናይቲ ሰብ ኣብ ሪል ናትካ ገንዘብ ከይተፈተንካ ወይ ከይሰራሕካሉ ናብ ፕሮፊርም ክትኣቱ ትደልሞ ምክንያቱ እቲ ላርጅ ሳም ወይ ላርጅ ካፒታል ስለ ዝረአየካ ምክንያቱ ንሶም 50,000 100,000 200,000 ክሳብ 400,000 እንደ ኣባፍ ክቡኻ ክእልዮም ማለት እዩ ከከም ናትካ ድገዛእካዮም ከከም ናትካ ብቕዓትካን ሕጂ እቲ ሰብ ድማ ናይ ግሪድ ሃቢት ከም ተጥሪ ይገብረካ ማለት እዩ። ነቲ ንኣሽቱ ፕሮፊት ንኣሽቱ መክሰባት ትገብሮ በቲ ሪል ማንናትካ ብዙሕ ዋጋ ዘይትህቦ ይገብረካ ማለት እዩ። ካልኣይ ነገር ድማ እቲ ካብቲ ፕሮፊርም ከተምፅኦ ትደሊ መክሰብ ስለ ዝረአየካ ነቲ ናይ ለርኒንግ ከርቭ ወይ እቲ ትምህርቲ ናይ ፎሬክስ ጃምፕ ጌርካ ክትከይድ ይገብረካ ማለት እዩ። ስለዚ እዚኦም ቅልል ዝበሉ እዮም እቶም ከም ዲስኣድቫንቴጅ ክሪኦም ኣይንኽእል ኢና፣ ግን እዚኦም ንዓና ባድ ሃቢት ከስዕቡልና ይኽእሉ እዮም። ሽዑ ዋላ እውን ኣብቲ ትሬዲንግ ንዓና ሪስክ ድማ ብሓፈሽኡኻ ሪስክ እቲ ናይ ፕሮፊርም ደይ ፕሮፊርም ሉዝ ተገይራስ ክገዚእ ካልኣይ ክኣቱ ይኽእል እየ ኢልካ ብምሕሳብ ኣነሰሰሪ ሪስክ ክትወስድ ትኽእል እያ። ኣብቲ ናትካ ካፒታል እንድሕር ኮይኑ ግን ብሪስክ ኦሪየንትድ ኮይንካ ክትከይድ ትኽእል ኢኻ ማለት እዩ። ቀስ እናበልካ ክትከይድ ትኽእል ኢኻ ማለት ስለዚ እቲ ናይ ፕሮፊርም ሓደ ቁርብ ባድ ሃቢት ክምህረካ ይኽእል እዩ። ናይ ሪስክኻስ ዓብ ሪስክ ናይ ምእታው ማለት እዩ። ስለዚ እዚኦም ንኣሽቱ ነገራት እዚኦም እንድሕር ወጊድናዮም ፕሮፊርም ነዞም ሪቴል ትሬደርስ ሕጂ ዘለና it is blessing ምክንያቱ ሪስክ ዘምፃእካ ካፒታል ናትካ ኣብ ሪስክ ይተእቱን ኢኻ ዘለኻ። ካልኣይ ነገር ድማ ብ100 ብ200 እናበልካ ኣብቲ ጉዕዞ ኣይትዳኸምን ማለት እዩ። ክርድኦ ዘለና ግን ኣብ ናህና ካፒታል ወይ ኣብቲ ናህና ሪል ትሬዲንግ ገንዘብ እንድሕር ዘይንገብር ኮይና ኣብ ፕሮፊርም ድማ ክንገብር ኣይንኽእል ኢና ማለት እዩ። ካብ 100 ፓውንድ 10% ናታ ክትገብር እንተዘይክኢልካ ካብ 1000 ካብ 10,000 ካብ 100,000 ካብ 400,000 ድማ 10% ክትገብር it is impossible ክንርድኦ ዘለና ማለት እዩ። ከምቲ ኣብ ባይብልና ዘሎ ብውሑድ ዝተኣመነ ብብዙሕ ይእመን ዝተባህለ ማለት እዩ። ውሑድ እንድሕር ፕሮፊት ክትገብር ክኢልካ ካብ 100,000 ዘሎ ይኹን ካብ 400,000 ዘለውን እንዳ ፕሮፊት ክትገብር ትኽእል ኢኻ ማለት እዩ። ስለዚ ኦቨርኦል ኣብ ናይ ፕሮፊርም it is a blessing ንዓና እቲ ክእለት እቲ ቴክኒክ ናይ ትሬዲንግ እንድሕር ኣሊና ኮይኑ ናይ ሕፅረት ናይ ገንዘብ ዝበሃል ኦልሬዲ ሶልቭድ ኮይኑ ኣሎ ማለት እዩ። ምክንያቱ ፍልጠት እንድሕር ኣሊካ ክእለት ተሊካ ካምፓኒስ ዝኾነ ሰብ እዩ ዝደልየካ ኤቭሪዋን ምክንያቱ ናይ ዞም ፕሮፊርም ንብሎም ዘለና ናይ ኢንቨስተርስ ማን ኣለዎም ካባኻ 20% ካብ ዝገበርካ ፕሮፊት እንድሕር ወስዱልዮም ኮይኖም ነቶም ኢንቨስተርስ ድማ ተወሰነ ውሑድ እዮም ዝኸፍሎም ማለት ስለዚ ንሶም እውን ፕሮፊት ይገብሩሎም ማለት እዩ። ኣብታ ቀዳሚቲ ቪድዮ ከም ዝገለጽኩ ድማ ሪስክ ገንዘቦም ሉዝ ንኸይገብር ድማ ብሓገዝ ናይ ሶፍትዌር ገይሮም ሎግ ገይሮም ኣለዉ ቨርቹዋሊ ንስኻ ድማ ዊዝድሮው ክትገብረካ ኣይትኽእልን ኢኻ። ስለዚ እቲ ገንዘብ ናቶም ዳርጋ ኦልሞስት ሶኪርድ እዩ። ካልኣይ ነገር ነቲ ቻሌንጅ ክትኣትዎን ከለካ ድማ ከፊልካ ስለተኣቱ ብካልኣይ ድማ ኢንካም ጀነሬት ይገብሩ ኣለዉ ማለት እዩ። ስለዚ ኩልና ፕሮፊርም ኣብ ምምራፅ ክንነፍዕ ኣለና ማለት እዩ። ብዙሓት ከም ዝበልኮ ብዙሓት ኣብ ውሽጢ 5 ዓመት ኣብዚ ኢንዳስትሪ ገይረዮ ዘለኹ ብዙሕ ኮሚታት ስለ ዝረኣኹ ማለት እዩ። ካብkom ተጠንቂቕና ነዚ ናይ ፕሮፊርም ድማ ኣብ ናህና ሕብረተሰብ ከም ቲናስ ዓብይ ረብሓ ክንገብረሉ ንኽእል ኢና ማለት እዩ። ስለምክታልኩም ብጣዕሚ እየ ዘመስግን። ትቐፅል ቪድዮ ድማ ከመይ ጌርና ንሓልፍ ኣነኸ እንታይ ዓይነት ፕሮፊርም ይጥቀም
እንታይ ዓይነት ፕሮፊል መሓሊፍ ኣለዎ ኩሉ ዲቴይልት ኣብ ትቐፅል ቪድዮ ሓቢርና ክርኢና ማለት እዩ። ደጊመ ምክታልኩም ይመስግን ቻው